ንዓይነ ስውራት ክርእዩሉ ዝኽእሉ መንገዲ እንታይ ዓይነት ሲስተም እዩ፣ እንታይ ዓይነት ዕድል ኣለካ ክትርእን ኣይክትርእን፣ ምክንያቱ ኣዝዩ ሰንስቲቭ ዝኾነ ኣርእስቲ። ሰላም ክቡራት ተኸታተልቲ፣ እዚኣ ልክዕ ከምታ ኣርእስቲ ብዛ ቪድዮ ተገሊጻ ዘላ፣ ኣብ ካናዳስ ንዓይነ ስውራት ክርእዩሉ ዝኽእሉ መንገዲ ኣሎ ድዩ ወይ ዝኾነ ዝተፈጥረ ነገር ኣሎ ድዩ? ኣብ ቪድዮ ሓንቲ ሰዲዶምለይ ብውሽጢ ማለት እዩ። እዚኣስ ሓቂ ድያ? እስከ ጻርየልና። ኣብ ካናዳ እንተ ደኣ ዓይነ ስውር ክርእየሉ ዝኽእል መንገዲ ኣሎ ድዩ? ኣበይ ኸ እቲ ቦታ? ናይ ብሓቂ ድዩ? ፕሊስ ተሓባበረኒ ትብል ንእሽተይ ቪድዮ መጺኣትኒ ብውሽጢ። በዚኣስ ኣረጋግጸለይ ኢላ ሓቲታትኒ ሓንቲ ጓል ማለት እዩ። እቲ ንዓይነ ስውራት ክርእዩሉ ዝኽእሉ መንገዲ እንታይ ዓይነት ሲስተም እዩ? እንታይ ዓይነት ዕድል ኣለካ ክትርእን ኣይክትርእን? ምክንያቱ ኣዝዩ ሰንስቲቭ ዝኾነ ኣርእስቲ ስለ ዝኾነ፣ እታ ኣነ ክገብራ ዝኽእል ግን እቲ ቦታ ኣበይ እዩ? እንታይ ዓይነት ሕክምና እዩ? በዚ ዓይነ ስውራት ዝነበሩ ኸ ናይ ብሓቂ ክርእዩ ዝኽኣሉ ኣለዎ ድዮም? እንታይ ዓይነት ሰርጀሪ ወይ ድማ መጥባሕቲ እዩ ኸዚ? እዛ ቪድዮ እዚኣ ኣተሓሒዘ ቀራሪበ ከርእየኩም እየ። እቲ ቦታ ኣብ ቫንኩቨር ብሪቲሽ ኮሎምቢያ እዩ ዝርከብ። እቲ ሆስፒታል ልክዕ ከም ትሪእዎ ዘለኹም እቲ ቦታ ኣብዚ እዩ፣ ኣብ ቫንኩቨር ብሪቲሽ ኮሎምቢያ። ኣድራሻ ዘርጊሐዮ ኣለኹ፣ ቁጽሪ ቴሌፎኖም ኣብኡ ኣለኩም። እታ ቪድዮ ንዓይ ድመጸትኒ ናይ ዳስና ኤክስትራ እያ። እታ ቪድዮ ሕጂ ኣስዕብ ኣቢለ ከርእየኩም እየ። ንሳ ኸኣ ኣብ ካናዳ ሓደ ሰብ ናይ ዓይኒ መጥባሕቲ ገይሩ፣ ኣይ ኢን ቱት ወይ ድማ እቲ ዓይንስ ካብ ስኑ ተጠቒሞም ኣብ ዓይኑ የእትዮም ከም ዝርኢ ገይሮሞ። ሕጂ ብልክዕ እቲ ሜዲካል ትርጉሙ ወይ ሽሙ ከምዚ እዩ ኢለ ክገልጾ ኣይክእልን እየ። ኣነ ናይ ሜዲካል ፕሮፌሽናል ኣይኮንኩን፣ ብዙሕ ኣፍልጦ ብዛዕባኡ የብለይን። እንተኾነ ግን እዚ ሰብ እዚ ክርኢ ከም ዝኸኣለ ናይ ብሓቂ ከኣ ስለ ዝረኣየ ኣብ CBC ኒውስ ኣውጺኦሞ። ስለዚ እቲ ስቶሪ ሓቂ እዩ። ከም ሓቂ ዳስና ቲቪ ዘውጽዎ ዜና መብዛሕትኡ ግዜ ኣነ ካብ ዝሰምዖ ማለት ሓቂ እዩ። ብፍላይ እዛ ጉዳይ እዚኣ ግን ኣበይ እቲ ቦታ ኣብነት ኣይሃቡን፣ እቲ ሎኬሽን ኣይሃቡን። ኢትስ ኦኬ፣ ክረዲት ንዕኦም ይኹኖም፣ እቲ ዜና ኣቃሊሖሞ። ወሲኸ ኣነ ዘምጽኣ ዘለኹ ግን ነዞም ብዛዕባ እዚ ተገዲስኩም፣ ዘመድኩም ክህልወኩም ይኽእል፣ ሓውኹም ክህልወኩም ይኽእል፣ ሓፍትኹም ክትህልወኩም ትኽእል። ኣበይ እቲ ቦታ ናይ ብሓቂ ዓይነ ስውር ክርእየሉ ዝኽእል መንገዲ ኣሎ ድዩ? እዚ ዶክተር እዚ ዶክተር ግሬግ መሎኒ ይበሃል። ኣብ ብሪቲሽ ኮሎምቢያ ኸኣ ኣብ 805 W ብሮድዌይ፣ እታ ገዛ 1603 ቫንኩቨር፣ እቲ ፖስታል ኮድ ከኣ BCV5Z 1J9። ቁጽሪ ቴሌፎኑ 604 875 8889። እቲ ቦታ ኸኣ ኣብ ብሪቲሽ ኮሎምቢያ እዩ። ኣድራሻ ገይረዮ ኣለኹ። ሕጂ ፕሊስ እንተ ደኣ ትፈልጥዎ ሰብ ኣለኩም፣ ናይ ብሓቂ ሓያል ዶክተር እዩ ዝመስል። እቲ ሪቪው ናቱ 4.5 ኣለዎ። ገይረዮ ኣለኹ ኣብዚ። እታ ቪድዮ ግን ከርእየኩም፣ እታ ሓደ፣ እታ CBC ዘውጽዋ፣ እዛ ዓይነ ስውር ዝነበረስ ክርኢ ከም ዝኸኣለ እንታይ ዓይነት መንገዲ እዩ ገይሮም እዮም ሰሪሖሞ ትብል መጀመርታ እታ ቪድዮ ከርእየኩም እየ። ደሓር እውን እታ ዳስና ኤክስትራ ዘውጽዋ ቪድዮ እውን ከርእየኩም እየ። ዳትስ ዋይ ከኣ ሰባት ንዓይ ብውሽጢ ሰዲዶም፣ እዚኣስ ሓቂ ድያ? እስከ ኣብ ካናዳ ይበሃል ኣሎ እሞ ናይ ብሓቂ ኣብ ካናዳ ድዩ ዝበልኩምን እውን፣ እወ ናይ ብሓቂ እዩ። እዚ ሕክምና እዚ ኣብ ካናዳ ኣሎ። ዕድል ተኽኢልኩም ከኣ ኮንታክት ግበርዎም፣ ደውሎም። ቴሌፎን ኣለኩም ኣብዚ ላዕሊ እውን ኣነ ዘርጊሐ ኣለኹ፣ ትሪእዎ ኣለኹም ኣብዚ። ደውሉ፣ እቲ ናትኩም ኬዝ ንገርዎም፣ እንታይ ክግበረልኩም ይኽእል። ንኣብነት ኣብ ቶሮንቶ እንተ ደኣ ኣለኹም፣ ልክዕ ከምኦም ዓይነት ሆስፒታል ኣብ ቶሮንቶ መን ኣሎ፣ ሪፈር እውን ክገብሩኹም ይኽእሉ እዮም። ስለዚ ግድን ንቫንኩቨር ብሪቲሽ ኮሎምቢያ ትመጹ ማለት ኣይኮነን። ኣብ ካናዳ ክሳብ ድኣተኹም ሪፈራል ዝበሃል ኣሎ። ልክዕ ከም ናቶም ድገብሩ፣ ከምዚ ኣለና ብራንች ክብልኹም ይኽእሉ። ኣብ ቫንኩቨር ብራንች ይህልዎም፣ ኣብ ቶሮንቶ ብራንች ይህልዎም። ግን ኣገዳሲ እዩ እዚ። ፕሊስ ናብ ኩሉ ንክበጽሕ ሼር በልዎ። ሕጂ ስዒበ ዘርእየኩም ከኣ እታ ቪድዮ እያ። And discovered he could see again through his tooth. This is the moment Brent Chapman discovered he could see again through his tooth. Looks really healthy. Looks great. Chapman is one of three people who underwent tooth in eye surgery performed by Dr. Greg Maloney over for the first time. እዚ ትሪእዎ ዘለኹም እቲ ግሬግ ሜሎኒ ዝበሃል ዶክተር እዩ። እዚ ኸኣ እቲ ናይ ዓይኒ መጥባሕቲ ዝገበረ፣ ልዕሊ 20 ዓመት ክርኢ ዘይክእል ዝነበረ፣ እዛ ናይ ዓይኒ መጥባሕቲ ምስ ገበረ ግን ቱት ኢን ኣይ ሰርጀሪ ዝበሃል። እዚ መንገዲ ዝጥቀምሉ ዘለዉ ምኽንያት፣ ስኒ ክፍሊ ናይ ኣካላት ስለ ዝኾነ፣ እቲ ዝደልደለ ክፍሊ ኣካል ስለ ዝኾነ ኸኣ ብስኒ ተጠቒሞም ኣብቲ ስኒ ዝኾነ ቴክኖሎጂ ገይሮም ከም ዝርኢ እዮም ገይሮሞ። ብልክዕ እቲ ቴክኖሎጂ ኣዝዩ ምዕቡል ዝኾነ ረቂቕ ዝኾነ ስራሕ እዩ። ግን እዚ ሰብ እዚ ክርኢ ከም ዝኸኣለ እዮም ዝገልጹ ዘለዉ። እቲ ግሬግ ሞሎኒ ዝበሃል ዘሎ ዶክተር ከኣ እዚ እዩ። Surgery performed by Dr. Greg Maloney and his team in Vancouver for the first time in Canada. I feel fantastic. Vision comes back. It's a whole new world. All three patients can now see to different degrees. To watch them come back into the world, it's an incredibly rewarding feeling. The two-part surgery developed in the 1960s is a last resort for people with severe corneal blindness. It involves removing a patient's tooth, inserting a plastic lens into it, and then stitching the whole thing into the patient's eye socket. Why? እዚ ሲስተም እዚ ከዓ እንታይ ከመይ ይጥቀምሉ? ስኒ ሓንቲ ካብ ኣስናንካ ኣውፂኦም ኣብኡ ፕላስቲክ ለንዝ የእትዮም ድሓር ናብ ዓይንኻ ይገጥምዎ እሞ ልክዕ ፊት ከም ትገብር ከም ትኣቱ ገጢሞም ንስኻ ሽዑ ክትርኢ ከም ትኽእል ይገብሩ። ሕጂ ዝኾነ ስታይ ክህሉ ይኽእል እዩ። ንኣብነት በዚ እንድሕር ዳ ዓዊርካ እቲ ዓይነት ዑረት ክፈላለ ይኽእል እዩ። እንተኾነ ግን ምፍታን ድመስሉ የለን። ሶ ትፈልጥዎም ሰባት እንተ ደኣ ኣለዉ ብዛዕባ ዝድሓቱ ካልእ ትረፍ እቲ ድራሻን እቲ ቴሌፎንን ኣብኡ ኣለኩም ደው ኢልኩም ጥራሕ ሕተቱ። ሄይ እንታይ ክንገብር ንኽእል? ካናዳ ካብ ኣተኹም ሲ እንታይ ኣሎ ምባል ወላ ሓንቲ ኣይሃሰኩምን እዩ። ግን ናይ ብሓቂ እዩ። ዒሮም ዝነበሩ ክርእዩ ስለ ዝኸኣሉ which means መንገዲ ኣሎ። Why a tooth? Because they consist of the hardest substances humans produce, making them the ideal casing to bridge the lens. And using part of a patient's own body ensures it won't be rejected. Chapman went blind when he was 13. He's had about 50 procedures done to try and get his vision back. እዚ ቆልዓ እዚ መንእሰይ እዚ ወዲ 13 ዓመት ከሎ እዩ ዑረት ገጢምዎ። ልዕሊ 50 ዝኸውን ፈተነታት ከዓ ኣካይዱ ነቲ ናቱ ዑረት ንምሕያሽ ማለት እዩ ናብ ንቡር ንምምላስ። እንተኾነ ሰለጦን ነይሩ። ኣብ መጨረሽኡ ግን እዚ ዶክተር እዚ ኣብ ልዕሊኡ ዝገበሮ መጥባሕቲ ክርኢ ክኢሉ ኣሎ። ስለዚ ኣብ መጨረሻ ዓወት ረኺቡ። ቅድሚኡ ግን ልዕሊ 50 ዝኸውን ናይ መጥባሕቲ ፈተነታት ተገይሩሉ ይተዓወተን ነይሩ። ዓወት ኣብ መጨረሻ እዩ። ክንደይ ፈተነታት ትፍተን መዓስ ሰልጠካ ኣይፍለጥን እዩ። And we always said to Brent that we would go anywhere, do anything to keep his vision. And here we are. Chapman says he's now appreciating the little things. When Dr. Maloney and I made eye contact, we both just burst into tears, and I hadn't really made eye contact in 20 years. He's looking forward to spending time with family, traveling, and working, not taking anything for granted. ምስ ዶክተር ዓይኒ ብዓይኒ ምስ ተጠማመትኩ ንብዓት ይመፂኒ። ምክንያቱ ብጣዕሚ ስምዒታት ኣይቋፀር ኣይከኣልኩን። ሓጎስ ተሰሚዕኒ። ሂወት ከስተምሃራ ከዓ ካብ ሕጂ ንንዮ ንሱ እዩ ዕላማይ። ነገር ሸለል እናበልኩ ኣይክሪኦን እየ። ብጣዕሚ ዘሐጉስ ስቶሪ እዩ። ቀንዲ ግን ክሬዲት ክህቦም ዝደሊ ዳስና ኤክስትራ። እቶም ንዓይ ዝሰዱለይ ሰባት ብዋትሳፕ ውሽጢ እዮም ሰይዶምለይ። ብዛዕባ እዚ ስቶሪስ ሓቂ ኢሎም ሰይዶምለይ። እታ ዋና ስቶሪ ግን ኣነ ካብ ዳስና ኤክስትራ ስለ ዝረኣኽዋ ክሬዲት ንዳስና ኤክስትራ። እታ ስቶሪ ካብኦም እቲ ሰብ ዝሰደለይ ስታ ናቶም ቪድዮ እዩ። ሶ ክሬዲት ክህብ ደሊ ኣነ ካብ ዝኾነ ሰብ ስታይ ገይረ ይፈቱነ። በትያ ፅቡቅ ስታይ እዩ። ኣድራሽኦም ኢለኩም ነይረ። እቲ ኣድራሻ ሕጂ ብዛ ላዕሊ ክገብረልኩም እየ። ብዛዕባ እዚ ዶክተር እዚ ገለ ካብቲ ዝሃብዎ ሪቪው ከዓ ብጣዕሚ ንፉዕ ዶክተር እዩ። ምስዚ ዶክተር እዚ ዝተሓከሙ ሰባት ካብ ዝገለፅዎ ብዙሕ 5 ስታር እዩ ዘለዎ። ብዙሕ ኣፍልጦ ከም ዘለዎን ክእለት ከም ዘለዎን እዮም ዝዛረብሉ። ሶ ያ ከምዚ ኣድራሻ ኣብ ዝለዓል ፅሒፍና ዘለና ኬድኩም ደውሉሎም። እታ ቴሌፎን ኣብዚኣ ደላ እያ፣ ኣብ ብሪቲሽ ኮሎምቢያ ቫንኩቨር እዩ። እንተ ደኣ ኣብ ካናዳ ኮንካ ግን ኔሽን ዋይድ ክድውል ስለ ትኽእል ደው ኢልኩም ሕተቱ። እቶም ብውሽጢ ዝሓተትኩምን ከዓ ሆፕ እዛ ቪድዮ እዚኣ ሊንክ ክሰደልኩም እየ። ሆፕፉሊ ግን ንካልኦት ሰባት ብዛዕባ እዚ ክፈልጡ ዝደልዩ እንተ ኣለዉ ናብኦም እውን ሼር በልዋ። ንኣፍልጦ ኢልና ዘዳለናያ ቪድዮ ስለ ዝኾነት ካልእ ነዚኣ እዛ መደብ ጥራይ ሓፃር ገብራ መደብ ስለ ዝሓሰብኩ ናብ ኩሉ ሼር በልዋ ኢኹም። ኣብ ቀጻሊ ክሳብ ንራኸብ እዚ ወድሓንኩም። ጽቡቕ ዕድል።